دلقة دفخات يتبلغني حوجاتي بزيحو مخلوة بيوني مخالفة بيوني እግዚአብሔር ኣብ ቀረባ እዩ ህይወት ኣመና ትኸብደካ ትጽሊ ንኣምላኽ ትሓትት ዝቕየር ነገር ግን ኣይትርእን ትበኪ ኣምሪድካ ትበኪ ዝእብደካ ግን የለን ኣብ ጽምዋ ንበይንኻ ሽዑ ክትሓትት ትጅምር ኣምላኽ ኣሎ ፈጣሪ ኣለኻ ዶ ትብል መልሲ እንተረኸብካ ደጋጊምካ ትሓትት ከመይ ዓመታት ዝወጠንካዮ መደብ ምስላጥ ዝኣበየ ትጭነቕ ክትምርዓዊ ሓዳር ክትገብሪ ኣብ ጫፍ ምስ በጽሐ ምዃኒ ኣብየክ እሞ ተስፋ ትቖርጺ ጭንቕ ድማ ይብለኪ ሰሃራን ባሕርን ሰጊርካ ዓዲ ሰብኣት ኢኻ ህይወትካን ህይወት ቤተሰብካን ክትቅይር ዝኹሉ ጽዒርካ ምዃኒ ኣብየካ እሞ ኣብ ናይ ጭንቀት ዓንኬል ተኣቱ ህይወት ስልችወካ ምንባርካ ትርጉም ትስእነሉ ሓወይ ትሰምዐኒ ዘለኻ ሓፍተይ ሎሚ ሓደ ነገር ክረጋግጸልኩም እየ መጽእ ኣይትጨነቑ እግዚኣብሔር ኣብ ቀረባኹም እዩ ዘሎ እቲ ከቢድካ ዘሎ ሸኽሚ እቲ ምሕላፍ ኣብይኪ ዘሎ ማዕበል ከሳግረኪ ንዓ ሸኽምኻ ክሽከመልካ ክብለካ ኣብ ቀረባ እዩ ዘሎ ኣይትጨነቕ ሓፍተይ እውን ተስፋ ኣይትቑረጺ እግዚኣብሔር ኣምላኽ እሙን እዩ ቅድሜኻ ዝኸይድ ንሱ እግዚኣብሔር እዩ ንሱ ምሳኺ እዩ ኣይጥልመናን ኣይሓድገናን እዩ ንስኻ እውን ኣይትሸበር ንዮሴፍ ዘጋጠመ ዘክሮ ብኣሕዋቱ ክጽላእ ናብ ጉድጓድ ክድርብይዎ ናብ እስማኤላውያን ክሸጥዎ ንኣቦኡ ያዕቆብ ወድኻ ሞይቱ እዩ ብኣራዊት ተበሊዑ ኢሎም ከርድእዎ ከለዉ ካብ ዮሴፍ ዘይተፈለየ ብማእኸል እቲ ፈተና ምስኡ ዝኸይድ ዝነበረ ግን እግዚኣብሔር እዩ ሓወይ እሞ ሎሚ ንዓኻ ከመይ ኢሉ በይንኻ ክገድፈካ ትሓስብ ሓፍተይ ከመይ እግዚኣብሔር ገዲፍኒ ኢልኪ ትጭነቒ ኣይፋልኩምን ኣብ እግዚኣብሔር ተኣመኑ ልብኹም ኣይሸበር ብኣምላኽ ተስፋ ይትቑረጹ ከመይ እግዚኣብሔር ነቶም ስውር ልቢ ዘለዎም ኣብ ቀረብኦም እዩ ነቶም ቁጥቁጥ መንፈስ ዘለዎም ድማ የድሕኖም ስለዚ ኣምላኽ ኣብ ቀረባ ከም ዘሎ ፍለጥ ንሱ ይፍቅረካ እዩ ከመይ ብሓላፊ ወርቅን ብሩርን ኣይኮነን ዓዲግካ ብኽቡር ደሙ እምበር ሓደ ጊዜ ኦሮማይ ድሕሪ ገዲም ክንደየናይ ከይቕየር ኢሉ ተስፋ ክቑርፀካ ዝኽእል ኣጋጣሚ ይኽሰት እዩ እዚ ግን ኣብ ኩሉ እምበር ኣብ በይንኻ ኣይኮነን ሓደራኻ ተስፋ ከይትቖርጽ ከይትጭነቕ ሓፍተይ እውን ኣጁኺ እቲ ተስፋ ኣቑሪጹ ኣብ ጭንቀት ከንብረኪ ዝደሊ ሓይሊ ዕድል ከይትህብዮ እግዚኣብሔር ይዓዪ እዩ ዘሎ ምዕራፍ እውን ክቕየር እዩ ሓደ መዓልቲ ኣለኪ እቲ ዝሓልፎ ዝነበርኩ ህይወትሲ ንጽቡቕ እዩ ነይሩ ኢልኪ ከም እትዕልልሉ እመኒ ብርግጽ ድማ ከምኡ እዩ ዝሓለፈ እንደዘክርዎ ክንደይ ውረድ ደይብ ዘየጋጠመ ባሕሪ ክንሰግር ኣብ ጽልማት በረኻ ብማእኸል ኣራዊት ክንሓልፍ እስር ቤት ክዳጉንና እግዚኣብሔር ዶ ኣይኮነን ምሳና ዝነበረ ንሱ ዶ ኣይኮነን ካብ ሽግር ዘውፅኣና እሞ ሎሚ ዝኹሉ ምስ ሓለፍና ከመይ ኣቢልና ክጥልመና ኢልና ንሓስብ እቲ ንሙሴ ዝሓገዘ ኣምላኽ ንዳዊት ዓወቱ ዝኾነ እግዚኣብሔር ኣምላኽ ሕሙም ዝፈወሰ ምዉት ዘተንስአ ሎሚ እውን ንሱ እዩ ዘሎ ኣይተቐየረን ኣይክቐየርን እዩ እውን በይንኻ ኣይኮንካን እግዚኣብሔር ኣምላኽ ኣይረስዓካን እዩ እሞ ኣጁኻ ሓፍተይ እውን ኣዝዩ የፍቅረኪ እዩ ንግሆ ክትስኡ ከለኹም ስለ እቲ ሓዳሽ መዓልቲ ኣመስግንዎ ርኢኽያን ሰሚዕኽያን ዘይትፈልጢ ሓዳስ ዕለት ሓዳስ መዓልቲ ንዝሃበኪ ኣመስግንዮ ሽግር ከገጥመክ እንተሎ ዕልልዮ ኩሉ ንገርዮ ኣምላኸይ ደኺመ ኣለኹ ሓይልኻ ሃበኒ
በልዎ ኣምላኽ ይሰምዕ እዩ። ንሰብ እኳ ሽግርካ ትዕልሎ ሓገዝ ደሊኻ ኣምላኽ ግን ከም ሰብ ኣይኮነን። ኩሉ ግዜ ይሰምዓካ፣ ንንብዓትካ ናብ ሰሓቕ ዝቕይር፣ ንሓዘንካ ናብ ሰሓቕ ዝልውጥ እሙን ኣምላኽ እዩ። ነገር ግን እዚ ነገር ኣብ ህይወተይ ከም ዘጋጥም ኣምላኽ ብኸመይ ከም ዝሰምዓኒ ከመይ ኢለ ኣሚነ ተስፋ ክገብር ዝብል ሕቶዶ ይመላለሰኩም ኣሎ። እዘን ቀፂለን ዝነግረኩም ኣጽኒዕኹም እንተፈጺምኩመን ንሕቶኹም መልሲ ክትረኽቡለን ኢኹም። ብዛዕባ ኣብ ኣምላኽ ክህልወና ዘለዎ እምነት ክንዛረብ ክንከለና እታ ቀዳመይቲ ክንዝክራ ዘለና ወላዲተ ኣምላኽ ድንግል ማርያም እያ። ንጎይታ ኢየሱስ ምስ ወለደቶ ዓለም ፍጹም ተረቢሻ ንጉስ ሄሮዶስ ንጉስ ተወሊዱ ዝብል ዜና ምስ ሰምዐ ንኹሎም ህፃናት ክቐትሎም ደለየ። ደልዩ እውን ኣይተረፈን። ንኹሎም ህፃናት ቤተልሔም ኣብ ኩሉ ጎደቦታት ንዝጸንሑ ቀተሎም። ድንግል ማርያምን ጎይታ ኢየሱስን ከዓ ንዮሴፍ ሕልሚ ስለ ዝተረኣዮ ናብ ግብፂ ተሰደዱ። ሕሰብዎ እሞ ውልድካ ሓቒፍካ ኣብ በረኻ ኣብ ስደት እሞ ከዓ ንውልድካ ክቐትሉ ዝተረኣኹ ወተሃደራት ይስዕቡኻ ከም ዘለዉ ተረዲእካ ኣብ ናይ ጓና ዓዲ ረዳኢ ዘይብልካ በይንኻ ከመይ ምኾነ። ድንግል ማርያም ግን ኣብ እምነት ቅንጣት ኣይተጠራጠረትን። ኣምላኽ ብሓቂ እንተ ኣለኻ እዚ ሓቒፈዮ ዘለኹ እውን ወድኻ እንተኾይኑ ንምንታይ እዚ ኩሉ የጋጥማ ኣሎ ኣይበለትን። ንጎይታ ኣመነት ተኣዘዘት እውን ኮነት። ኣምላኽ ምስኦም ከም ዘሎ ኣሚና ከዓ ተሰደደት። ወገናተይ ንዓና እውን ኣብ ግዜ ስደትና ብዙሕ ሽግር ይገጥመና እዩ፣ የጋጥመና እውን ኣሎ። ብእግዚኣብሔር ግን ኣይንጠራጠር። መሪሑ ናብቲ ዝደለናዮ ቦታ ከእትወና እዩ። ንሱ ኩሉ ግዜ ኣብ ቀረባና እዩ። ዋላ እኳ እቲ መንገዲ ጥጡሕ እንተዘይኮነ፣ ዋላ እኳ እንተዘይነፀረ መንገድና ዘጣጥሐልና ብርሃኑ ዘብርሃልና እሙን ጎይታ ኣይክገድፈናን እዩ እሞ ብዝሓለፈ ሽግርና ኣይንጨነቕ። ብግዜያዊ ፈተና እምነትና ኣይንሽጥ። ኣብ ግዜ መከራን ሽግርን ኣብ እግዚአብሔር ኣምላኽ ንኣምን ከለና ሰላሙ ክነስተማቕሮ ኢና። ብግዜ ፈተና እምነትና ኣይንሽጥ። ኣብ ግዜ መከራን ሽግርን ኣብ እግዚአብሔር ኣምላኽ ክንኣምን እንከለና ሰላሙ ክነስተማቕሮ ኢና። ዘይተጸበናዮ ዕፁ ማዕጾ ክኽፈተልና እዩ። እግዚአብሔር እንተዘይፈቅድ እዚ ኣጋጢሙ ዘሎ ኣይምኮነን ኢልና ብትዕግስቲ እንተተቐቢልናዮ እመኑኒ እታ ን12 ዓመት ደም ዝፈሰሳ ዝነበረት ጎይታ ኢየሱስ ዝመሓራ ንዓና እውን ክበጽሐልና እዩ። ንበርጠሜዎስ ዓይኑ ዘብርህ ጎይታ ንዓና እውን ከብርሃልና እዩ። ንኣስታት 18 ዓመት ሕቑኣ ዝጎበጠት ጎይታ ዝፈወሳ ሰበይቲ ንዓና እውን ክፍውሰና እዩ። እቲ ን38 ዓመት ኣብ ዓራት ዝተደነሰ ድውይ ዝረድአ ኣምላኽ ንዓና እውን ክረደና እዩ። ብእግዚአብሔር ንእመን፣ ብቓሉ ንተስፈው፣ ንሱ ኣብ ቀረባና እዩ። ስለ ኩሉ ነገር እግዚአብሔር ይመስገን። እዋናዊ መሃሪ መደባት ዮዳሄ ሚድያ ኣብ ግዚኡ ክበጽሐና ቤተሰብ ንኹን። ዝተጨነቐት ነፍሲ ዕረፍቲ ክኸውን ናብ ኩሉ ብጽሑ ክብርን ኣምላኽ ሰላም